ጠንቂ ምምቅቕ አላዴታ ስዊዘርላንድ ሜኒው ሻድሻይ ክፋል ጦባ ድሕር ደቂ ጭራህ ምራህ ቃላት ጅላህ ምላህ ትምኒ ተሓባት ጎባት ሕልሚ ዝራግ ምራቅኒ ሂዞም ዝበልና የበሉን ገብሮ ግበሩ ድምፅና ስምዕዎ ድምፅኹም ቅበሩ ኣለና ኣጣቑዕልና እናበሉ ፍጹም ዘየለዉ ኣብ ሓሙኽቲ ውድቀት እናተለለዉ ናበዩ ትጉዕዞ ሕጊ እንዳደለኻ ፀግዕ ናብቲ ፌዞ መኒ በዓል ውጥን መኒ ዋና ትልሚ ሓዋስ ዘተፋንን ደቂ እንደ ዘዳሚ እዝታት ተኾይኑ ኣብ ማህፀን ዘሎ ድቂ ዓዲ ሙዓል የለን እንዳተቐብረት ሓቂ ኩሉ ይተኣጎት መሬት ይኹን ቀውጢ ከይተረኣየ ጥፋት ዝፅዋዕ ለውጢ እንዝራ ምንዝራ ኣሰሰይቱን ቆራ ጓኖት ፖለቲካ ሰብ ሓሳብ ዕባራ እልፍ ጋሕታን ማሕታን ጠረውን ደረቅን መሲሎም ዝቐርቡ ነጎዳን መብረቕን ተስፋ እንዳኸምሰሉ ሰብ ተስፋ ክመስሉ ድምፆም ኣበሪኾም ድምፂ እናቐተሉ ቶባ ድሕር ደጊም ንጅግና ኣሲስካ ካልእ ጅግና ምድላይ ፍረን ዘይብሉ ንእስነት ሰብ ምብላይ ጅግና ደኣ ጅግና እንዲሁ ጽላል ንወገኑ በጃ ዝሓልፈሉ ጉዝጓዝ መልሕም ኮይኑ ጅግና እኮ ጅግናዩ ንሓዉ ዝሓልፍ ትንፋስዩ ዝምጡ ይትረፍ ትንፋስ ክሕልፍ ዶባት እንዳፈጠርካ ብሃገረ ኽብሪ ንመን ይኸርብሕ ደብ ሰጊድካ ፍቕሪ ትሩፍ ድሕር ደጊም ንኸረብቲ ብርዚ ንርእሶም ይስተይዎ ዝጠምቅዎ መርዚ ኣብቲ ብሓዳሚ ኢዮብ ገብሪ ህይወት ተጻሒፋ ብድምፃዊ ጎይታኦም ነጋሲ ዝተደርፈት ሰዓን ፍቕሪ ዝተሰምየት ደርፊ ሓዳሚ ኢዮብ ገብሪ ህይወት ከም ስዕብ ብምባል ዓሚቕ መልእኽቲ ዘለዎ ጽሑፍ ኣሎ። ጎይታኦም ነጋሲ እውን ውሕልል ዘይማዚሙ ብውሕልል ኣቀራርባ ናብ ተዓዘብቲ ኣቕሪብዎ ኣሎ። ኣለውና ጽልእታት ዘፍርዩ ንኽነብሩ ቂምታት ዘካርዩ ከም ሽንፍላ ሓጺብካ ዘይጸርዩ ኮነኢልካ እንድዩ ትጽልእ ተሓርዩ ብምባል ቕጽል እዛ ደርፊ ንስርዓት ግደፍ ነቲ ኣብ ህዝቢ ንምፍልላይ ዝጥቀመሉ ሓደገኛ ውዲት እተቃልዕ ጥበባዊት ስራሕ እያ። ስርዓት ግደፍ ንጽልኢ ኾነ ኢሉ ዕምሩ ንምንዋሕን ፖለቲካዊ ፍሽሎትን ንምሽፋንን ከም ጥቀመሉ እያ ከተረድእ ትፍትን። እዛ ደርፊ ምስ ኩነታትና ስለ እተኣሳሰር ድማ ነዛ ብፖለቲካዊ ስነ ምግባር ካብ ጉጅለ ህግደፍ ዘይትፍለ ጉጅለ ግንባር ከም ዝስዕብ ገይረ ክገልጻ ፈቲነ ኣለኹ። ኣለውና ውዳበ ዘፍርሱ ንኽመርሑ ትካል ዝሕምሱ ንኽብትኑ ውዲታት ዝፍሕሱ ከም ሽንፍላ ሓጺብካ ዘይጸርዩ ኮነ ኢሎም ምብታን ዝደልዩ እዚ ፍልስፍናዊት ሕደማ ዕምቆታን መልእኽታን ንኽተስተማቕርዋ ደጋጊምኩም ነታ ደርፊ ክትሰምዕዋ ምሕፀነኩም። እዛ ደርፊ ከምተን ማማ ተሓመናላ እንዳበላ ብጓይላ ትጽወት ዘይኮነትሲ ነቲ ቓንዛ ብቑዘማ ትገልጽ ብልጽቲ ዘይመያ ኣብ ጽምዋ ኾይንኩም ኣስተማቕርዋ። ሕጂ ግን ናብቲ ቀንዲ ርእስትና ክንምለስ። 8 መጋቢት መዓልቲ ዓለም ለኸ ደቂ ኣንስትዮ እያ። እዛ መዓልቲ ንመሰልን ማዕርነትን ፍትሕን ከምኡውን ንሓርነት ደቂ ኣንስትዮ ዝዝክር መዓልቲ እዩ። ንኤርትራውያን ደቂ ኣንስትዮ ግን እዚ መዓልቲ ፍሉይ ትርጉም ክህልዎ ይግባእ። ደቂ ኣንስትዮ ኤርትራ ካብ ምትካል ስድራ ክሳብ ምትካል ሃገር ልዑል ኣስተዋፅኦ ዝገበራ ፍርቂ ማሕበረሰብ ኤርትራ እየን። ኣብ ሕሉፍ ታሪኽ ቃልስን ናጽነት ዝነበረን ተራን ብድሕሪኡ ዝወረደን ግፍዕን ክትርኢ ኸለኻ ግን ዝሕዝንን ዘጉህን እዩ። ኣብ ደንበ ፍትሒ እውን ተመሳሳሊ ናይ ታሪኽ ዳግማይ ጌጋታት ክትዕዘብን ከለኻ ጌና ካብ ሕሉፍ ታሪኽና ከም ዘይተመሃርና ኢኻ ትርዳእ። እቲ ምንታይሲ ነቲ ብስርዓት ግደፍ ዝተገብረ ምዝመዛ ኣብ ልዕሊ ደቂ ኣንስትዮ ኤርትራ ካብቲ ስርዓት ብዘይፍለ ቀዲሕና ከም ዘለዎ ንደግሞ ምህላውና እዩ። ነዚ ቀሊል ኣብነት ክኾነና ዝኽእል ድማ እዞም መንጢ ለበላዕ ዝኾኑ ፖለቲከኛታትና ባህልቲ መሳፍንቲ ማሕበራዊ ሚድያ ከመይ ኣቢሎም ነተን ብኽብሪ ዓዲመን ዘኽብሮኦም ደቂ ኣንስትዮ በርጌድ ንሓሙድ ስዊዘርላንድ ነቲ ፍሹል ፖለቲካኦም ሸፈን ንምሃብ ወጃጅሎም ኣብ ክልተ ዳስ ከም ዘውዕላ ይገብርዎን ኣለዉ ምርኣይ ይከኣል እዩ። ናይዚ ኣብ ስዊዘርላንድ ኣጋጢሙ ዘሎ ምምቕቓል ቀንዲ ተሓታቲ ጉጅለ ግንባር ፀየቕቲ ማዕፂድ እዮም። እዚ ኣብ ናይ 45 ደቃይቕ ብመኪና ጉዕዞ ተፈላለዩ ዝውዕል ዘሎ ዳሳት እምበኣር ውፅኢት ጉጅለ ግንባር እዩ። ጉጅለ ግንባር ጌና ከይተበገሰት እያ ኣብ ስዊዘርላንድ
ካብ ባይቶ ወፃ ምስ ሕቡኣት ጉጅለ ክትራኸብ ጀሚራ ናታ ባርኾት ዝረኸቡ ኩብኩብታ ድማ ንቓልሲ በርጌን ሓመዱ ንምዕንቃፍ ካብ ትካል ወፃ ሕቡእ ምትእኽኻብ ብምግባር ነቲ ባይቶ ክትቋጻጸሮ ፈቲና እዚ ፍሹል ፈተነ ምስ በርዓነ ኣብ ክንዲ ክእረሙን ክመዓዱን ዝፍትኑ ብላዕሊዮም ክኾኑ ፈቲኖም ጠሪጣ ዝተተሓንከለይዲ ዝተባሃለ እዞም ንቡርን ነውሪ ዘይፈልጡ ፍጮ በርጌን ሓመዱ ዝኾነ ኣካላት መሊሶም እዮም ተቓለስቲ መሲሎም ኣንጻር ትካል በርጌን ሓመዱ ብናህሪ ክኸዱ ተራእዮም ባይቶ ስዊዘርላንድ ድሕሪ ዝኹሉ ሕጊ መሰረት ብምግባር ነቶም ነታ ሓብእቲ ጉጅለ ዝመርሕዋ ዝነበሩ ካብ ንጥፈታት ባይቶ ኣጊደዎም እዞም ልኡኻት ጉጅለ ግንባር ዝኾኑ በዘይ ዓገቡን ክሳብ ምብታን ኣዴታት በርጌን ሓመዱ በፂሖም እናሃለዉ ኣበርክቶ ኣዴታት ስዊዘርላንድ ኣብ ቃልሲ በርጌን ሓመዱ እንታይ ይመስል እምበኣር ከምቲ ኣብ ማሕበራዊ ሚድያ ትከታተልዎ ዘለኹም ደቂ ኣንስትዮ በርጌን ሓመዱ ስዊዘርላንድ ኣብ ሓደ መዓልቲ ኣብ ክልተ ዳስ ክውዕላ እየን እዚ ኣብ ርሑቕ ፍልልይ ዘይብሉ ቦታ ኣብ ሓደ መዓልትን ሓደ ሃገርን ዝውዕል ዘሎ መዓልቲ ደቂ ኣንስትዮ ጠንቅቲ ምፍልላይ ምብትታንን ጉጅለ ግንባር እያ እዘን ንኣስታት 3 ዓመት ብሓደ ኮይነን መንእሰይ ኣብ ምዕንጋልን ኣብ ምትብባዕን ፀንሓ ኣዴታት ጉጅለ ግንባር ፀያቕ ማዕፂድ ብዝተኸለቶ ተንኮል ኣብ ክልተ ዳሳት ክውዕላ እየን እንኳ ሓጎሰኩም ጉጅለ ግንባር ፀየቕቲ ማዕፂድ ህግደፋዊ ተልእኾኹም ብፅቡቕ ትፍጽሙ ኣለኹም ገለ ካብቲ ብፍሉይ ዝጥቀስ ኣበርክቶ እዘን ኣዴታት ነዚ ዝስዕብ ይመስል ቀዳማይ እዘን ኣዴታት ስዊዘርላንድ ኣብ 2023 ባዕላተን መደበ ዳልየን ትሕዝቶ ቀሪበን ነቶም ኣብ እስራኤል ዝነበሩ በርጌን ሓመዱ ንምሕጋዝ ኣብ ዕለት 4 ወርሒ 11 2023 ናይ ሓገዝ መደበ ዳልየን ነይረን ናይቲ መዓልቲ ናይ ክብሩ ዕዱማት ድማ ሓዊ ዮሃንስ ኣብርሃ ጆን ብላክ በየነ ገብረ እግዚአብሔርን ነይሮም ኣብዚ ዝተዳለወ መዓልቲ ካብ ምስንጋት እንጀራን ምስራሕን ምኽሻንን ፀብሕን ክሳብ ምድላውን ምውዳብን እቲ መደብ ድማ ሰሪሐን እቲ ኣስታት 1,000 ዝተሳተፎ መደብ ድማ ዕውት ነይሩ ክበሃል ይከኣል እዩ ኣብቲ ሽዑ እዋን ድማ ልዕሊ $52,000 ነቶም ኣብ እስራኤል ዝነበሩ በርጌን ሓመዱ ሓገዝ ከበርክታ ክኢለን ካልኣይ ኣብ ዓመት 2024 ብምኽንያት 8 መጋቢት ብንቑሎ ኣዴታት ዞባ ኣውሮጳን ኣዴታት በርጌን ሓመዱ ኣብ ጀርመን ኣብ ሃገራዊ መዓልቲ ደቂ ኣንስትዮ ሓደ መደብ ተዳልዩ ነይሩ ኣብቲ መዓልቲ ድማ ካብ ስዊዘርላንድ ዝኸዳ ደቂ ኣንስትዮ ጉልሕ ተራ ነይሩወን ክበሃል ይከኣል ኣብቲ መዓልቲ ዝተኣከበ ኣስታት 10,000 ዩሮ ናብ በርጌን ሓመዱ ሆላንድ ምስቲ ኣብቲ እዋን ኣጋጢሞ ዝነበረ ኩነታት ብፍሉይ ሓገዝ ክኸውን ናብቲ ጨንፈር ተሰዲዱ እቲ ዘሕዝን ድማ እዚ ሕጂ መራሒ ናይ ጉጅለ ግንባር ዝኾነ በየነ ገብረ እግዚአብሔር እዩ ናይ ክብሪ ዕዱም ዝነበረ እዞም ከም ረጋቢት ኣትዮም ከም ተመን መንካስ ዘየሕፍሮም ንሶም ዝተኸልዎ ፈልሲ ነተን ዘኽበረኦም ኣዴታት ይብትን ምህላው ድማ ተወሳኺ ሓዘን ይኸውን ናይ በየነ እኳ መስደመም እንድዩ ሓደ ግዜ ምስ ዳኒ ወዲ መምህር ኣብ ማህደር ፕሮዳክሽን ቃለ ምሕተት ኣብ ዝገብረሉ ዝነበረ ግዜ ዳኒ ወዲ መምህር ከም ዝስዕብ ሕቶ ቅሪብሉ ነይሩ ኣብ መጻኢ ኣብ ፖለቲካ ኤርትራ እንታይ ተራ ክህልወካ እዩ ብምባል ተወኪስዎ ነይሩ በየነ ድማ ሽግር ኣብ ምፍታሕ ክብል ብድፍረት መለሰ ብዛዕባ ብዙሓት ርእሳት ኢና ክንዛረብ ብፍላይ ብዛዕባ መጻኢ ፖለቲካ ኤርትራ ክንዛረብ ኢና ቅድሚኡ ግን ቅድሚ ሕጅስ ምስ ብዙሓት ሰባት ተዘራሪበ ኣለኹ ኣብ ዝኾነ ነልዕሉ ዕላላት ካሲ ስምካ ይለዓል እዩ ኩሉ ግዜ ኢንፋክት ውፉይሲ መራሒ ክኸውን ኣለዎ ዝብል ከምዚ ኣምቢሽየስ ዓይነት ወይ እውን ምናልባት ተሕልንታዊ ዓይነት ተሪ ርእይቶ ዘለዎም ሰባት ኣለዉ ንነብስኻሲ ኣብዚ ዘሎ ናይ ተቃውሞ ቃልሲ በሎ ብድሕሪ ምውዳቕ ናይቲ ስርዓት ኣብ ዝመፅእ ፖለቲካዊ ሃዋህውሲ እንታይ ዓይነት ሮል ክህልወካ ኢልካ ትሓስብ ያ ብሮል እንድሕር መፂኻ ሽግር ናይ ምፍታሕ ተራ ክህልወኒ እየ ዝደሊ ፀገማት ናይ ምሕደራ ይኹን ናይ ቁጠባ ይኹን ናይ ትምህርቲ ይኹን ናይ ጥዕና ይኹን ናይ ኩሉ መቸም ኣነ እንድሕር ኮይነስ ሽግር ናይ ምፍታሕ ተራ ክህልወኒ ይሓስብ እዚ ኣብ ደንበ ፍትሒ ብፍላይ ድማ ኣብ ዙርይኡ ሽግራት ክፈጥር ዝውዕል ሰብ ከመይ ኢሉ ሽግር ኤርትራ ክፈትሕ ኢሉ ብድፍረት ዝተዛረበ ክሳብ ሕጂ ዝገርመኒ ሽግር ክፈጥር ዝብል መልሲ እንተዝኸውን ግን ብርግፅ መኣመንክዎ ነይረ ሽግር ምፍጣር ካብ ሕጂ ጀሚርካዮ ኣለኻ ድማ ምተባህለ ከምቲ መጽሓፍ ቅዱስ ዝብሎ ኣብ ውሕድ ስለ ዝተኣመንካ
أبوزح خشم مكاية إزي أو ودابتات الشجرات كفتح زي كعلة كميلي شجر هاجر كفتحن نزعبي علامون ومنك خون متشم عدمن تهيبنا بوزح مسدم ممزربا كنسمعينا سالساي نتعبر جين حمود سويسرلاند مسيزو العداتات نمخفال عدتات برجين حمود سويسرلاند أب كل تشعن عسران حموشن أهجراو معالت دك أنسيو مخنيات بمقبار مدب الداليين نيرن أبت مدب دما نحاوي سيف كبري هوت كام نروي برخت كحساي كاب عد إنجليز بمعدام نت مدب كسفحن كعوة تنسعيرن أبت معالت استوات أجنزب دما نتبو كلنا خانتون سويسرلاند زقوم بايتو أستات عسرت حمششح سويس فرانك مخفل عداتات خون هيبناو إذا سلسة مدب تقصو زلخو بفولي بدك أنستيو استدالون استودبن مدب سلزو خونين بر عدتات برجين حمدو أبستقبر أخيباتات نتمعلتن ممعراك كل جزية متسعران دخمانين معردك تبعتيو أبك ألسي ساتفا حلفهم دما نتمعلتن ممعراك نمتصباقني دخما انجرا سنكيتن صبحن سريحن سميناراتن أخيباتاتن برجين حمدو ببهلاويان مجوتات هاجرنا يمعرقو اتزقرم جن زخل وصايتات جيرن كبقعة معرتهم أوداتنا يمئتا وداراشي خفلا معرقهم دما نتزدالو أمقب خفيلن يمقبا أمخانني إزي نقال سيلن زقبور أكوان تخونه رؤي مزمزاين تبلنا جن مجنانا يكونن إزي ترئيو أبرجينا حمودو تراي زحت أرزي كونه أبدن بفتح قولي حزر أقول دايو ناي سرعة تقدف جن كل زفوت أصل زخونه زي تقصو زلخو كن حاسبو اللو دما يقبع ندك آنستينا كن حالي اللن يقبع فرق آكال حبرت سبنا سلزخونا نعان زي مخبار زي محبحابن عبي سعبين كم زلو كن ردو إلنا كم تمهاتما غاندي درجة معبال حبرت سب ندك آنستيو بزح زلو قبابي خاتلوكو عزبولو مرعيا نقحتنا معبالنا سلزخونه دك آنستينا كن أخبرنن كن حالي اللن يقبع سياغ معتصيد قجل قنبار مچم زي بتونو تخفال برجين حمود يلن قول بالا فريساتو بايت هاجراتن كتماتاتن ابزي مهلاو درجه بصيحتن دعرونات بحال ناي ديجيتال بلاتفورم اب اكس تركب اب كلتا جميعاتا انهلخا نتن عند حقوق سويسرلاند قال سدن بفتحن سخونا دك انستينا اب كلتا مقيلاتن توعل بفلاي اتم بخبر تعديمم زمصو حاو بينن برختن نصم زفطرو وجيله نزندتات أبت خبر معلتن فلاليوم من كم رأي زخف نجار يلن زوم كم رجبيتات يوم كم تمنزلنا خصو زبال علو صحل الصبرو بلت أنياتات مكففال ناي زنادتات عجبا يبلومنيو ناي تمن السي شجرن صقا منون سلازي قدشوم دما قالسي ولا يبتن قداي ما يكونن برجينا حمودو بسويسرلاند درجة يخون بعالم لخي زمصو زلو عداتات بحج خمص تباهيلو تسبيت زقبورو زلو أغليل كازر يكونن زعداد ما ناي كلهنا عدايو زندتات نزعدان مخفال كم مجمار برجين حمود جميرن كساب حج تعكيبن عداتات نمحواي نتمن السين محجازن يسعر اللوا نزيين كندم تببع سوسع شوهات كخطروي هدق لنا زي بول بلس كتكبر كلخا زحفرن زنورني حزب دما نزنورام تكبار كساب زي قدفو عقب كبلومن انت زي سميعم دما كخوننو ميقبا اسكي نابز ناي سويسرلاند نملس زين كساب ممصاب وجيله جنبار بحبار كوينن عداتات برجين حمود نخفال كسرحان كصعران صن حدتات بخمين بتا منت إلا بلع زخونت وجيله جنبار اب كل تخمق قلاخ إلن زبل حتو كملسلو حتيو اتو غداي كما يمثل نيريله اب زصنع كلن زرخبكوم حقتاتن ازيو اتمجمرتا اتحسب اب نايتنا عداتات ناي حبار جروب دليت فتح عدتات زبل بعلت 11 ور حدا كلتشحن 26 كم قدمن بحد خو على حساب قريمو جينا عند تزارروا الخلوا وجيله جنبار اب علت 23 ور حدا كلتشحن 26 نتحسب نيدتات سريقه ناتا بوستر كتزرجح جميره زامنت الى بلع زخونت وجيله جنبار نايبا على حساب ودابن مدبن سلازي بالله زينات عند سرقتن انداتاللتنيا كتقصل تفتن زلا من يوم نزمدب نايز اياق معصيد قال ايداس زدالو زلو ويلكا مستحتت لما زسدم من زحفر الملسي خات سمع وتمدالو تخوينم زلو وتماب سويسرلاند بجبر شبراو سرح تكالم مفراس حبو جيله زفوت اوريم اذا جيله بتزحفر تجباراتا سلازي تتعست
ብባይቶ ስዊዘርላንድ ተኣጊዳ እያ ክፉእ ክንደዚ ስተር ይግተር ከም ዝበሃል ድማ ገለ ካብቶም ኣብቲ ተጠቂዑ ዘሎ ፖስተር ዘለዉ ቴሌፎን ካብቶም 4 ሰባት እቶም 3 እቶም ብባይቶ ስዊዘርላንድ ዝተኣገዱን ዝተሰጎጉን እዮም ባይቶ በርጌን ሓሞዱ ስዊዘርላንድ መሊኦም ከፍርስዎ ስለ ዘይከኣሉን ስለ ዘይተዓወቱን ሕጂ እውን ናይ ምፍራስ ስርሖም መሊኦም ንምፍጻም ናብተን ዓንዲ ሕቆ ስዊዘርላንድ ዝኾነ ኣደታት ገጾም ኣዚሮም ኣለዉ ካልእ ዘስሕቕ ጉዳይ ናይ ዝጉጅለ ግንባር ድማ ካብቶም ነቲ መዓልቲ ንምብዓል ቴሌፎኖም ተመዝጊቡ ዘለዉ እቶም 2 ደቂ ተባዕትዮ ምዃኖም እዮም እዚ ከዓ ምልክት ናይቲ እተን ኣደታት ዋናታት ዘይምዃነን እዩ መቸም እዞም ኣብ ፖስተር ቴሌፎኖም ሂቦም ዘለዉ ኣብቲ ውራይ ቀሚሽ ደቂ ኣንስትዮ ተኸዲኖም ይመፁ ይኾኑ ጉጅለ ግንባር ብሓላፍነት ዘይስምዖምን በለፀኛታትን መራሕቲ ስለ ዝተፈጥረት እቲ ኣብ በርጌና ሓመዱ ዘጸላሉ ዘሎ ጥፍኣትን ፍሽለትን ስለ ዘይግድሶም ነዚ ጉዳይ ንምፍታሕ ኸማን እተን ኣኽቢረን ዝዓደምኦም ኣብ ክልተ እናተጋማምዓ ከቀራርቡ ዘይመፈጣኖም እዩ ኣብነት ኣብቲ ዝሓለፈ ዓመት ዮሴፍ ገብሪ ህይወት ኖርዌይ ጆይ ስቱድዮ ኣብ በርጌና ሓመዱ ተነጺለ ዝብል መረረ ስለ ዘስምዐ ነዚ ንምብዳህ ንምትዕራቕን እየን እዘን ኣዴታት ናብ ስዊዘርላንድ ዓዲሞናኦ ነዘን ዓረቕትን መቀራረብትን ዝኾነ ኣዴታት ክትብትነን ምድላይ ድማ ክንየ ህግደፋዊ ኣጀንዳ ካልእ ክህልወካ ኣይክእልን እዩ ህግደፋዊ ኣጀንዳ ምህላው ድማ ኣብ መስርዕ ህግደፍ ምስራዕ ጥራይ ዘይኮነ ህግደፋዊ ባህርን ኣካይዳን ምህላው ጥራይ እኹል ምዃኑ ኣብ ዝሓለፈ ምዕራፍ ገሊጽናዮ ኢና ጉጅለ ግንባር ንበርጌና ሓመዱ ብሓፈሻ ናይ ስዊዘርላንድ ድማ ብፍሉይ ንምብታን ክንዲ ዘርሕቐት ምኻዶም እንታይ ዕላምኦም ጠመቶምን ዝብል ሕቶ ክምለስን ክጽናዕን ኣለዎ ብወገነይ ኣብ ዝስዕብ ክፋላት ጠመተ ጉጅለ ግንባር እንታይ እዩ ኣብ ዝብል ክፋል ከስፍሮ ክፍትን እየ ጉጅለ ግንባር ካብ ምፍላሞም ካብ ስዊዘርላንድ ዘይተኣደነ ገንዘብ እዩ ካብ ዛሕብእቲ ጉጅለ ክውሕ ዘሎም ጸኒሑ እዞም ናይ ቃልሲ ሓራጦ ዝእክብዎ ገንዘብ እምበር እቲ ቃልሲ ዝዓንዎ ዘሎ ስለ ዘይርድኦም ዋላ እውን ዓንዩ ጉዳዮም ስለ ዘይኮነ ዝግድሶም ኣይኮነን እቲ መንእሰይ ኣብ ህልም ዝበለ ቀልውላዊ ኣቱ ንሳቶም ድማ ኣብ ኣዲስ ኣበባ መስከርን መሻራሸርን ይጥቀሙሉ ኣለዉ ክንዲ ቁስሊ ዝመንእሰይ ምሕዋይ ኣብ ቁስሉ ጨው ይንስንስሉ ከም ዘለዉ ክግንዘብ ይግባእ በየነ ገብረ ዝገብሄርን በረኸት ካሕሳይን ብፍሉይ በዘነደታት ብኽብሪ ተዓዲሞም ከብቅዑ ብዝፈጠርዎ በታን ኸይዲ ይብትንዎን ከም ዘለዉ ኣብ ታሪኽ ድማ ክንዲ ዘኾለስኩ ኢደይ ተነኾስኩ ብዝብል ክምዝገብ ምዃኑ ክርድኡ ይግብኦም ነተን ዓንዲ ሕቆ ቃልሲ ዝኾነ ኣዴታት ስዊዘርላንድ ንምብታን በዛሕብእቲ ጉጅለ ዝገበርዎ ዘሎ ምትእትታው ድማ ኩሉ ህዝቢ ክፈልጦን ንታሪኽ ክስንዶን ኣለዎ እዚ ክልተ ዳስ ዝግበረሉ ዘሎ ምኽንያት ጉጅለ ግንባር ዝተኸለቶ ፈንጂ ምዃኑ ድማ ኩሉ ከስምረሉ ኣለዎ ሕጂ እውን ኣዴታት ስዊዘርላንድ ብሓደ ክውዕላ ይግበአን ዝኣከብኦ ገንዘብ ድማ ከም ቀደመን ኣብ ዕዳታት ምኽፋል ድየን ከውዕልኦ ወይ ኣብ ካልእ መዓላ ከውዕልኦ ንዕአን ክግደፍ ኣለዎ ብዝኾነ መንገዲ ግን ክብተና የብለንን ብዝኾነ ይኹን መንገዲ ኣብ ክልተ ክምቀላ የብለንን ናተን ውድቀትን ፍሽለትን ድማ ጠቕሊልካ ምጥፋእን ምብትታን ምዃኑ ክንግንዘቦ ኣለና እዚ ክልተ መደብ ፍልልይ ሓሳብ ዝፈጠሮ ዘይኮነ ቀይዲ በተኽን ፀረ ሕግን ትካልን ዝኾነት ጉጅለ ግንባር ዝፈጠረቶ ምዃኑ ኩሉ ሰብ ክግንዘቦ ዘለዎ እዩ እቲ ጌጋ ኣብ መን እዩ ዘሎ ኢልካ ኣጽኒዕኻ ምኹናን እምበር ለባም ክትመስል ንኽልቲኡ ብማዕረ ምኹናን በለፅን ስንፍናን እዩ ነተን ሓቢረን ዝውዕላ ዝነበረ ኣዴታት ዝበታትን ፀያቕ ማዕፂድ ጉጅለ ግንባር እያ ሓሳባትን ውዳበን ሰሪቓ ናታ ትምስል ዘላ እታ ፈጮ በርጌና ሓመዱ ዝኾነት ጉጅለ ግንባር ምዃና ኩሉ ህዝቢ ክፈልጦ ይግባእ ኣብ መወዳእታ እቶም ኣብዚ ናይ ጉጅለ ግንባር ዕንደራ ክትውዕሉ ትሓስቡ ዘለኹም ኣባላት በርጌና ሓመዱ ደጊምኩም ክትሓስብሉ ኣለኩም ኣብዚ ታሪኻዊ ስሕተት ከይትርከቡ ድማ እላበወኩም ጸላኢና ኣካል ምብትታንን ምፍልላይን ይኹን ኣካል እዛ ጉጅለ ምዃን ታሪኽ ዘይምሕሮ በደል ኣብ ልዕሊ መቓልስትኹም ምዃኑ ክትግንዘቡ ኣለኩም እቲ ናይ ጉጅለ ግንባር መደብ በርጌና ሓመዱ ዘይምዃኑ ድማ ኣብቲ ናብ ዞባታት በርጌና ሓመዱ ዝሰደድዎ ደብዳቤ ክትርድኡ ትኽእሉ ኢኹም ጉጅለ ግንባር እያ ናይ ዕድመ ደብዳቤ ናብ በርጌና ሓመዱ ሰዲዳ ንሳ ነብሳ ዝኸኣለት ኮይና ናብቲ ጓና ዝገበረቶ በርጌና ሓመዱ እያ ናይ ዕድመ ደብዳቤ ሰዲዳ እዚ ድማ እዩ ጉጅለ ግንባርን በርጌና ሓመዱን ሓደ ይኮኑን ንብል ዘለና ኣብ ልዕሊ ዋጣ ዝዋጢ ናይ ክዋጢ ከውጠጥ ድዮም ዝብሉ ወለድና ንሕና ድማ ኣብ ልዕሊ ትካል ዝተክል ናይ ክትከል እንትርፎ ክምቀል ኢልና ንጉጅለ ግንባር ንምስለላ ኣለና ፍሉይ መልእኽቲ ናብ ኣዴታት ስዊዘርላንድ እተን መሳርሒ እዛ ዝፈሸለት ጉጅለ ትኾና ዘለኽን ኣዴታት ክትሓስባ ይግብኣክን ታሪኽክን ኣይትፀይቓ ከም ቀደምክን ብሓደ ዋዕላ ከም ቀደምክን
أب حدا تأكبا نايزا قجلة عشلاو تقبارات أي عشخن ودحانكم أب شوعي كفالي الرخبنا سنة يسقودهم هايلة علت كلتو ورح سلسته كلتا شعن 26 حلي ملكي أنت بسيط والزوم مدرب حري أنت حبتي حزيلا تريري أنت مرعات قطر كتما أنت حت النمو بعلت قرما أنت ديت عبقة سعا صبقت نور زيت مكخ شمعة كينا أسكع عبيقي تأميت كنروحو نلوت أمريح خنا براخ تصبق زخفل كفيلكي رأيخي خي حق حسام حريخي يتصبح خخو الرق حبشاوي تيوان أنا سحالي ملكي سمايك زنيبو كينات مسابقع سئلخ خنبل بالشك حقص والليعه وريعو اللي حبنكي بعوتات قويعه جنبارك خصعم ما عد خبليعه ترأين دنبار ثمن سعركي بريك خنبانا بحر سدت رحيخي أتيخ عدنا أبتزع بيكي قبلاه دمونا مسنيريكي مستنزع بيانا اخلقت فتحيو رايك تصمقيو بفقر خط سحقي مستتفتويو لداتك خط زللو كم تتدليو هيوتك تنبريا كم تتبهقيو ترأين قام تقونينكي قرميتك تسرعي روحو كتمتي بانا تسفاري دبترك حقيفكي أسني خبرعي نخوخو بحليفكي ورحي خطولعي فحتر ترك تبلي نبره متساس حلي ملكي لعل تحت النابلكي نابراخ تقير بسقام كحبو بيمان كفقري سقمخ خمتت بقويا بناري أنصافيف كحاليمي أمني عوت بحري وسبيدال خيدت أني حخنت حكمي سقاي محيخي محرب بالكني بيت مهور خيدت أني حخن مس دبتر كرم أسركني قم أن خينبر بيت مقابايا خيدت أني حخن بكمي كعمس جنيحي عزيز كلي محرد بيت صولت كيدا نيركت مهلالي مريم الكي بعوتات زمري مريت تدفيخي تلمنا فتاري نقد أروري دون ساني خنب قول شوفون تخدينكي كتسبريو دمكل دك خمس يوم جنبارك خصعمو قرات كلام ليمكي كتملس هادامو ترعين كتما دايبون ساني خنب قولنا بناجري إداوكي ورك أتسلما ألف تخدينكي يقار داسو قوما تملي سريئيو زتسرك أقرما حبشاوي تيوان أنت زي تحلل حبشاوي تيوان حلمت راي ما أسكوين وخوخوني قهدي عقب توس قولي منقد إداي تهابت راي كبت صحي خلو قزي مسنابرا نون الجو تبولو كي تدن اللوم ولا تفكروا أجوخي كقهدي حبشاوي تيوان